ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት 29 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍለም። ቀዳማይ ገጽ ፕሮጀክት ምምሕያሽ ቀረብ ኤሌክትሪክሲቲ ተዛዚሙ፣ ኣብ በለዛ ዝተተኽላ ሓደስቲ ጀነሬተራት ስርሐን ጀሚረን። ኣብ ወርሒ ነሓሰ ብዝወቕዐ ብርቱዕ ዝናብ ዝዓነወ መእለዪ ውሕጅ ተሰነይ ዓሊግድር ብደገፍ ማሽነሪ ተጸጊኑ። ኣብ ንኡስ ዞባ ጎልጅ ንጽጉማት ብደቂ ኣንስትዮ ዝእለያ ስድራ ቤታት ዓይነታዊ ደገፍ ተገይሩለን። ኣብ ከተማ ሞቓዲሾ ሶማልያ ብዝተፈጸመ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ሃገራዊ ዕዳ ፈረንሳ ኣስታት 3 ትሪልዮን ዩሮ ከም ዝበጽሐ ጸብጻባት ሓቢሮም። ኣብ ኔፓል ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 150 ሰባት። ዝርዝር ዜና። ቀዳማይ ገጽ ናይቲ ቅድሚ 3 ዓመት ዝተበገሰ ፕሮጀክት ምምሕያሽ ቀረብን ስርዓት ዕደላን ሓይሊ ኤሌክትሪክ ብምዝዛሙ ኣብ በለዛ ዝተተኽላ ሰለስተ ጀነሬተራት ስርሐን ጀሚረን። ብመልክዕ ጸብጻብ ዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። መንግስቲ ኤርትራ ቀረብን ስርዓተ ዕደላን ኤሌክትሪሲቲ ኣብ መላእ ሃገር ውሑስን ርጉእን ንምግባር ናይ ዘበገሶ ፕሮጀክት ቀዳማይ ገጽ ተዛዚሙ። ሓይሊ ኤሌክትሪክ ቅድመ ኩነታዊ ጠለብ ሃገራዊ መደባት ልምዓት ብምዃኑ፣ መንግስቲ ኤርትራ ነቲ ዝጸንሐ ንኡስ ምንጭታት ሃገራዊ ቀረብ ክብ ንምባልን ዘላቒ ንምግባሩን ናይ ቀረባ፣ ማእከላይን ርሑቕን እዋን ውጥናት ሓንጺጹ፣ ረስናዊ፣ ንፋሳዊ፣ ጸሓያውን ካልእን ምንጭታት ንምውዳድ ብዕቱብ ይሰርሕ ከም ዘሎ ዝፍለጥ እዩ። በዚ መሰረት፣ ኣብ ቀዳማይ ገጽ ኣብ መደበር ሓይሊ ኤሌክትሪክ በለዛ ዝተተኽላ፣ ኣብ ዝሓለፈ ወርሓት ሚያዝያን ሓምለን ናብ ሃገር ዝኣተዋ ሰለስተ ሓደሽቲ ጀነሬተራት ካብ ሎሚ 29 መስከረም ኣገልግሎት ጀሚረን ኣለዋ። እዘን ተዋዲደን ዘለዋ ጀነሬተራት ብድምር ዘመንጭወኦ 22 ሜጋዋት ኤሌክትሪሲቲ ድሮ ኣብቲ ሃገራዊ ጥሙር ስርዓት ተጸንቢሩ ብምህላዉ፣ ክወሃብ ዝጸንሐ ኣገልግሎት ኣብ ምምሕያሽን ስሩዕነት ከም ዝህልዎ ኣብ ምግባርን ኣበርክቶ ክገብር እዩ። ኣካያዲ ስራሕ ፕሮጀክት ምምሕያሽ መደባት ኤሌክትሪሲቲ ኢንጂነር ኣብርሃም ዝብኣይ ንኤሪና ኣብ ዝሃቦ ሓበሬታ፣ ሸፈነ ሃገራዊ ጠለብ ክብ ንምባል ኣብ ወርሒ ሕዳር 2021 ዝተበገሰ ፕሮጀክት ሰለስተ ገጻት ከም ዘጠቓልል ብምጥቃስ፣ ኣብ ደረጃ ምጽፋፍ ዝርከብ ካልኣይ ገጽ ኣብ ቀረባ ግዜ ምስ ተዛዘመ ናይ 24 ሰዓታት ኣገልግሎት ክወሓስ ምዃኑ ገሊጹ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ተሰነይ ብርቱዕ ዝናብ ብዘስዓቦ ውሕጅ ከፊላዊ ዕንወት ወሪድዎ ዝጸንሐ መእለዪ ውሕጅ ተሰነይ ዓሊግድር ብምትሕብባር ኮርፖሬሽን ዘራእትን ጥሪትን ተጸጊኑ። ኣካያዲ ስራሕ እቲ ኮርፖሬሽን ሜጀር ክብረኣብ ኣብርሃም ንኤሪና ኣብ ዝሃቦ ሓበሬታ፣ እቲ ሓደጋ ካብ ከባቢ ፋንኮ ናብ ጋሽ ዝፈሱ ንኣሽቱ ሩባታት ናብ ዓዲ ብምቕንዖምን ቢንቶታት ብድበት ብምጽባቦምን ከም ተኸስተ ብምጥቃስ፣ እኹል ዓቕሚ ሰብን ማሽነሪታትን ብምውፋር ብዝተወስደ ስጉምቲ ተጸጊኑ ንቡር ኣገልግሎት ይህብ ከም ዘሎ ገሊጾም። ሎም ዘበን ኣብ ሕርሻታት ተሰነይ ዓሊግድር ብህዝብን መንግስትን ሰፊሕ መሬት ለሚዑ ዘራእቲ ኣብ ደረጃ ምውላድ ከም ዝበጽሐ ጠቒሱ ድማ፣ ብሰንኪ እቲ ኣብ መእለዪ ውሕጅ ዝወረደ ዕንወት ከይኩለፍ ምእንቲ ቅልጡፍ ስጉምቲ ከም ተወስደ ብምሕባር፣ እቲ መእለዪ ውሕጅ ነባሪ ፍታሕ ንኽረክብ ኣብ ግዜ ሓጋይ ማእቶታዊ ንጥፈታት ክካየድ ምዃኑ ኣፍሊጡ። ሜጀር ክብረኣብ ኣብ መወዳእታ ኣብ ኣለቡ ዝርከቡ ኣባላት እቲ ኮርፖሬሽን ኣብ ምስላጥ ስራሕ ንዘርኣይዎ ተወፋይነት ህዝብን ምምሕዳር ንኡስ ዞባ ተሰነይን ድማ ንወፋሮን ዝገብሮ ምትብባዕ ሞጊሱ። ኣመሓዳሪ ምምሕዳር ከባቢ ሰውራ ኣቶ ብርሃነ የማነን ሓረስቶትን ኣብ ዝሃብዎ መግለጺ፣ ምፍራስ እቲ መእለይ ውሕጅ ንሕርሻታት ብኣሉታ ስለ ዝጸልዎ ልዑል ሻቕሎት ፈጢሩ ምንባሩ ብምጥቃስ፣ ንዝተወስደ ቅጽበታዊ ናይ ምጽጋን ስራሕ ኣመስጊኖም። ኣብ ንኡስ ዞባ ተሰነይን ከባቢኣን ብ28 ነሓሰ ዝወቕዐ ዝናብን ዘስዓቦ ውሕጅን ኣብ ኣባይቲ፣ ትሕተ ቅርጺ፣ ሕርሻን መጓዓዝያን ዕንወት ከም ዘውረደ ዝዝከር ኮይኑ፣ ብምውሃድ ህዝብን ኣካላት መንግስትን ኣብ ግዜኡ ጽገና ከም ተኻየደሉ ዝፍለጥ እዩ። ኣብ ንኡስ ዞባ ጎልጅ ብምትሕብባር ቤት ጽሕፈት ዕዮን ማሕበራዊ ድሕነትን ምምሕዳር ንኡስ ዞባን ጽጉማት ስድራ ቤታት ብደቂ ኣንስትዮ ዝእለያ ስድራ ቤታትን ብካሮታ ተጣይሰን። ኣብቲ ናይ ምዕዳል ስነ ስርዓት ሓላፊ ኣሃዱ ማሕበራዊ ኣገልግሎት ኣቶ ገብረ ሚካኤል መንግስታብ ኣብ ዝሃቦ ሓበሬታ፣ እቲ ደገፍ ኣካል ናይቲ መንግስቲ ንጽጉማት ዜጋታት ዝገብሮ ሓገዛት ከም ዝኾነ ብምብራህ፣ ተጠቀምቲ ኣብ ግቡእ መዓላ ብምውዓል መነባብሮኦም ከመሓይሹ ተላብዩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣቶ ተስፋኣለም ዮሃንስ ብወገኑ፣ ንጽጉማት ዜጋታት ዝግበር ደገፍ ቀጻሊ ከም ዝኾነ ብምሕባር፣ ስድራ ቤታት ረኺበንኦ ብዘለዋ ዕድል ህይወተን ንምልዋጥ ብዕቱብ ክሰርሓ ኣዘኻኺሩ። ኣቶ ተስፋኣለም ወሲኹ፣ ኣብዚ ዓመትዚ ኣብ ንኡስ ዞባ ዝርከባ ሸውዓተ ስድራ ቤታት ነፍሲ ወከፈን ብ10,000 ናቕፋ ከም ተጣየሳ ብምዝካር፣ እቲ ናይ ምጥያስ መደባት ንኣድማዕነቱ ዝምልከት መጽናዕቲ ምክያድ ሓጋዚ ከም ዝኾነ ኣረዲኡ። ሓገዝ ዝተገብረሎም ወገናት ኣብ መወዳእታ ምምስጋን ብምቕራብ፣ ዝተዋህቦም ካሮታት ተጠቒሞም መነባብሮም ንምምሕያሽ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሓመልማሎ እቶትን እቶታውነትን ንምብራኽ ዝዓለመ ግብራዊ ኣስተምህሮ ካብ ትሽዓተ ምምሕዳራት ከባቢ ንዝተወከሉ 38 ሓረስቶት ተዋሂቡ። እቲ ብምኽንያት መዓልቲ ሓረስቶት ብ26 መስከረም ዝተኻየደ ብክኢላታት ዝተመርሐ ኣስተምህሮ፣ ኣብ ኣገዳስነትን ተጠቃምነትን ምዕቃብ ማይ ንሓመድን ምድኳዕ ምሩጽ ዘርኢ፣ ከምኡ እውን ኣብ ምሕደራ ግራውቲ ዘተኮረ እዩ። ኣብ ጨንፈር ሕርሻ ዞባ ዓንሰባ ሓላፊት ልምዓት በቑሊ ወይዘሮ ክብራ ገብረ መስቀል፣ ኣብቲ ንኡስ ዞባ ምሩጽ ዘርኢ ብልቱግ ካብ ዝተኣታቶ ነዊሕ ግዜ እኳ እንተገብረ፣ ሓረስቶት ከምቲ ዝድለ ክጥቀሙሉ ከም ዘይጸንሑ፣ ሕጂ ግን ረብሕኡ ብዝግባእ ስለ ዝተገንዘቡ ብዝሓሸ ኣብ ጥቕሚ ከውዕልዎ ኣዘኻኺራ። ኣመሓዳሪት ንኡስ ዞባ ሓመልማሎ ወይዘሮ ኣምና ሓጅ ብወገና፣ እቶትን እቶታውነትን ንምዕባይ ሓረስቶት ኣብ ርእሲ እቲ ዘለዎም ጸጋታት ሕርሻ ብክኢላታት ንዝወሃቦም ንዕቤቶም ዝሕግዝ ኣስተምህሮታትን ስልጠናታትን ብዕቱብ ክሰርሕሉ ተላብያ። እዚ ከምዚ ኢሉ እንከሎ፣ ካብ 23 ክሳብ 25 መስከረም እውን ኣብ መንጎ ሓረስቶት ተመክሮ ናይ ምልውዋጥ መደብ ከም ተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ዜና መስዋእቲ። ኣብ ሚኒስትሪ ዕዮን ማሕበራዊ ድሕነትን ተኣላይ ስንኩል ገዲም ተጋዳላይ ዳዊት ካሕሳይ ገብረህይወት ብ28 መስከረም ኣብ መበል 67 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መስከረም 1972 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ዳዊት፣ ኣብ ግዜ ሓርነታዊ ቃልሲ ኣብ ተዋጋኢ ሰራዊት ካብ ተራ ክሳብ መራሒ ጋንታ ብምዃን ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ስዉእ ዳዊት ካሕሳይ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 29 መስከረም ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ዳዊት ካሕሳይ ገብረህይወት ዝተሰምዖ መሪር ሓዘን ኣገለጸ። ንስድራ ቤቱን መቓልስቱን ጽንዓት ይምነ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ብ28 መስከረም ኣብ ከተማ መቓድሾ ሶማልያ ብዝተፈጸመ መጥቃዕቲ ቦምብ ሰብኣውን ንዋታውን ክሳራታት ወሪዱ። በቲ ፍጻመ ሽዱሽተ ሰባት ከም ተቐትሉን 10 ካልኦት ከም ዝቖሰሉን ሰብ መዚ ጸጥታ ሶማልያ ሓቢሮም። ኣብ ንብረት እውን ከቢድ ዕንወት ከም ዝወረደ ዝጠቐሱ እቶም ሰብ መዚ፣ ዕጡቕ ጉጅለ ኣልሸባብ ዘካየዶ ክኸውን ከም ዝኽእል ኣሚቶም ኣለዉ። እቲ ሽበራዊ ጉጅለ ንሓያሎ ዓመታት ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ጸብጻባት የረድኡ። ሃገራዊ ዕዳ ፈረንሳ ኣስታት 3 ትሪልዮን ዩሮ ከም ዝበጽሐ ጸብጻባት እታ ሃገር ሓቢሮም። እቲ ኣሃዝ ልዕሊ 110 ሚእታዊት ናይ ጃምላ ሃገራዊ እቶት ፈረንሳ ብምዃኑ፣ ኣብ ቁጠባ እታ ሃገር ዝፈጥሮ ጸቕጢ ቀሊል ከም ዘይከውን ክኢላታት ናይቲ ዓውዲ ይእምቱ። እቲ ሃገራዊ ዕዳ ኣብ ዝሓለፈ ሰለስተ ኣዋርሕ ጥራይ ብ77 ቢልዮን ዩሮ ከም ዝወሰኸ ተፈሊጡ። መንግስቲ ፈረንሳ ነቲ ብናህሪ ዝውስኽ ዘሎ ዕዳ ንምግታእ ስጉምቲ ክወስድ እኳ እንተጸንሐ፣ ዛጊድ ኣብ ባይታ ዝመጸ ለውጢ ከም ዘየለ ይጥቀስ። ካብ ዝሓለፈ ቀረባ ዓመታት ቁጠባ ዓበይቲ ሃገራት ኤውሮጳ እናንቆልቆለ ክመጽእ ምጽንሑ ይፍለጥ። ፈረንሳ፣ ጀርመን፣ ብሪጣንያ፣ ሆላንድን ቤልጅየምን ኣብ ዝርከበን ሃገራት ኤውሮጳ ክካየድ ዝጸንሐ ንቁጠባዊ ምምሕያሽ ዝጽውዕ ሰልፍታት ናቱ ሳዕቤን ምዃኑ ጸብጻባት የረድኡ። ኣብ ኔፓል ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 150 ሰባት ከም ዝሞቱ ተገሊጹ። ብሰንኪ እቲ ተፈጥሮኣዊ ሓደጋ ኣማኢት ካልኦት ደሃዮም ጠፊኡ ስለ ዘሎ ቁጽሪ ሙታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ኔፓል ኣሚቶም ኣለዉ። ብዘይካዚ በቲ ሓደጋ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ኣሽሓት ሰባት ካብ መንበሪኦም ከም እተመዛበሉ ተፈሊጡ። መንግስቲ ኔፓል በቲ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋገ ብምእዋጅ ስርሒት ምድሓን ህይወት ክሕይል ኣዚዙ ኣሎ። ኔፓል ብሓደጋታት ዕልቕልቕን ምህማም መሬትን ብተደጋጋሚ ካብ ዝጥቃዓ ሃገራት ደቡባዊ ኤስያ ምዃና ይጥቀስ። ናይ መወዳእታ ዜና። ህዝባዊት ሪፓብሊክ ቻይና ብ28 መስከረም ኣብ መጽናዕቲ ኣከባብን ባህርያዊ ጸጋታትን እትነጥፍ ሳተላይት ወንጪፋ። እታ ኣብ ኣውራጃ ሲችዋን ካብ ዝርከብ መደበር ዝተላእከት ሳተላይት ድሮ ናብቲ ዝተመደበላ ርሕቀት ከም ዝበጽሐት ሰብ መዚ ማእከል ምርምር ጠፈር ቻይና ገሊጾም። ቻይና ነዚ ሓድሽ ተልእኾ ደሚርካ ኣብ ተመሳሳሊ ተልእኾ ዝነጥፋ 537 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ኣብ ጠፈራዊ ተልእኾታት ብተዛማዲ እወታዊ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና ድሕሪ 2030 ነቲ ጽላት ክትዕብልሎ ወጢና ከም ዘላ እያ እትሕብር። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ቀዳማይ ገጽ ፕሮጀክት ምምሕያሽ ቀረብ ኤሌክትሪክሲቲ ተዛዚሙ፣ ኣብ በለዛ ዝተተኸላ ሓደስቲ ጀነሬተራት ስርሐን ጀሚረን። ኣብ ወርሒ ነሓሰ ብዝወቕዐ ብርቱዕ ዝናብ ዝዓነወ መእለዪ ውሕጅ ተሰነይ ዓሊ ግድር ብደገፍ ማሽነሪ ተጸጊኑ። ኣብ ንኡስ ዞባ ጎልጅ ንጽጉማትን ብደቂ ኣንስትዮ ዝእለያ ስድራ ቤታትን ዓይነታዊ ደገፍ ተገይሩለን። ኣብ ዜናታት ወጻኢ፣ ኣብ ከተማ መቓዲሾ ሶማልያ ብዝተፈጸመ መጥቃዕቲ ሰብኣውን ንዋታውን ክሳራታት ወሪዱ። ሃገራዊ ዕዳ ፈረንሳ ኣስታት 3 ትሪልዮን ዩሮ ከም ዝበጽሐ ጸብጻባት ሓቢሮም። ኣብ ኔፓል ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 150 ሰባት ሞይቶም። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለምክትታልኩም ኣዝየ የመስግን። ቡያ ስዒባ ትቐርብ መደብ እያ ክትከውን። ብወገነይ ግን ሰላም።